ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ኣብ ሻምፒዮን ዓለም ቅድድም ብሽክለታ ትሳተፍ ሃገራዊት ጋንታ ኤርትራ ተመሪጻ። ሻምፒዮን ዓለም 2019 ኣብ ዓባይ ብሪጣንያ ዮርክሺር ክካየድ። ሃገራዊት ጋንታ ኤርትራ ድማ ኣብዚ ውድድር ብምኩር ኣሰልጣኒ ሳምሶን ሰለሙን እናተኣልየት ውድድራ ከተሰላስል እያ። እዞም ዝስዕቡ ተቐዳደምቲ ብምጥርናፍ ድማ ናብቲ ውድድር ኣምሪሓ ኣላ። ኣብ ምድብ ዓበይቲ ንተቐዳደምቲ ዳንኤል ተኽለሃይማኖት፣ መኽሰብ ደበሳይ፣ መርሃዊ ቅዱስ፣ ናትናኤል ብርሃነን ኣማኑኤል ገብረእግዚኣብሄርን። ብናይ ትሕቲ 23 ዓመት ንሄኖክ ሙሉብርሃን፣ ቢንያም ግርማይ፣ ናትናኤል ተስፋጽዮን፣ ዳንኤል ሃብተሚካኤልን ያዕቆብ ደበሳይን። ካብ ደቂ ኣንስትዮ ድማ ንተቐዳዳሚት ደሴት ኪዳነ ወሲዳ ኣላ። ቅድድም ብሽክለታ ቻምፒዮን ዓለም 2019 ካብ ዕለት 21 ክሳብ 29 መስከረም እዩ ክካየድ። ዓሚ ተዓዋቲት ውድድር ጽርግያ ደቂ ተባዕትዮ ዝነበረ ስጳንያዊ ተቐዳዳማይ ክለብ ሙቪስታር ኣሌዣንድሮ ቫልቨርደ እዩ። ቅድሚኡ ስሎቫኪያዊ ኣባል ቦሮ ሃንስግሮ ፔተር ሳጋን ን3 ዓመት ማልያ እዚ ውድድር ለቢሱ ምጉዓዙ ይዝከር። ናይ ዓሚ ደቂ ኣንስትዮ ቻምፒዮን ሆላንዳዊት ተቐዳዳሚት ክለብ ቦልስ ዶልማንስ ኣና ቫን ደር ብረገን እያ። ካብ ዜና ሻምፒዮን ብሽክለታ ዓለም ከይወጻና፣ ሩዋንዳ ነዚ ናይ ጽርግያ ዓለም ለኻዊ ውድድር ቻምፒዮን ብሽክለታ UCI ኣብ 2025 ንምእንጋድ ብወግዒ ሕቶ ኣቕሪባ ኣላ። ሕቶኣ ብማሕበር ብሽክለታ ዓለም UCI ተቐባልነት እንተረኺቡ፣ ነዚ ዝዓበየ ውድድር ብሽክለታ ዓለም እተእንግድ ናይ መጀመርያ ኣፍሪቃዊት ሃገር ክትከውን እያ። ይኹን እምበር፣ እዛ ምብራቕ ኣፍሪቃዊት ሃገር ኣብዚ ናይ ምእንጋድ ሕቶ ካብ ሞሮኮ ውድድር ዝገጥማ እያ ትመስል። ካብ 2019 ክሳብ 2024 ኣእንገድቲ ሃገራት ሻምፒዮን ዓለም ፍሉጣት እየን። ድሕሪ እቲ ብሊቨርፑል ዝተሳዕረቶን ምስ ናይ ሰሜን ለንደን መቐናቕንታ ቶተንሃም ማዕረ ዝተፈላለየቶን ዳሕረዎት ክልተ ጸወታታት ሙሉእ ነጥቢ ክትሓፍስ ዝወጠነት እያ ትመስል ነይራ። ኮይኑ ግን ናይ ሰንበት ጉዕዞ ኣርሰናል ናብ ዋትፎርድ ኣብ ፕሪምየር ሊግ ናብ ርኢኻ ትስእኖ ዓወት እዩ መሪሕዋ። ኣእንጋዲት ጋንታ ካብ 2-0 ተበጊሳ ናብ 2-2 ብምምዕራያ። ብሉጽ ተጻዋታይ እቲ ግጥም ዝተሰምየ ፐር ኤምሪክ ኡባሚያንግ ቅድሚ ዕረፍቲ ብዘመዝገበን ሸቶታት ጋነርስ ዓወት ክትግዘም ዝለዓለ ኢድ እኳ እንተነበራ፣ ናይ ምክልኻል ጌጋኣ ግን ዋጋ ኣኽፊልዋ። ጌጋታት ሶክራቲስ ፓፓስታቶፓሎስን ዴቪድ ሉዊዝን። ዕላማ ኣልቦ ሕልፊት ኩዕሶ ፓስ ሶክራቲስን ንፍጹም ቅላዕ ዘቃልዐ ጌጋ ሉዊዝን። ብራዚላዊ ሉዊዝ ኣብ ኣርባዕተ ጸወታታት ፕሪምየር ሊግ ንጋነርስ ድሮ ብክልተ ፍጹም ቅላዕ ክትቅጻዕ ገይሩ ኣሎ። እዚ ማለት ካብቲ ምስ ቸልሲ እንከሎ ኣብ 160 ግጥማት እዚ ሊግ ዝፈጸሞ ብሓደ ጥራይ ዝውሕድ ብምዃኑ እንታይ እዋኑ ዘየብሎ ኣይኮነን። ሓደጋ ዝኾናና ጌጋታት ኢና ፈጺምና፣ ዘሕዝን ውጽኢት እዩ ዝበለ ኣሰልጣኒ ኣርሰናል ኡናይ ኢምሪ ንናይ ምክልኻል ጉድለቶም ክመሃሩሉን ክእረምሉን ምዃኖም ገሊጹ። ኢምሪ ተጻወትቲ ዋትፎርድ ብኣካላዊ ብቕዓት ሓያላት ስለ ዝኾኑ ጸቒጦም ንምሓዞም ክጥዕም ምስ ናይ ምጥቃዕ ተጻወትቶም ብቐረባ ዝገበርዎ ርክብ ሳልሰይቲ ሸቶ ንምምዝጋብ ግፍሒ ቦታ ብምፍጣር ከም ዘጸገሞም ከኣ ተዛሪቡ። ዋትፎርድ ንፕሪምየር ሊግ እዚ ዓመት ብሰለስተ ተኸታታሊ ስዕረትን ሓንሳብ ማዕረ ውጽኢትን ድሕሪ ምጅማር እያ ኣብዚ ናይ ሓምሻይ ሰሙን ጸወታ እዚ ውድድር ሳንቸዝ ፍሎረስ ንኻልኣይ እዋን ከም ኣሰልጣኒኣ ኮይኑ ኣብ ዝተቖጽረሉ ቀዳማይ ጸወትኡ ካብ ኣርሰናል ዘዋጽኣ ነጥቢ ክትመቓል ክኢላ። ፍሎረስ ቅድሚ 1218 መዓልታት ንዋትፎርድ ክሰናበታ እንከሎ እውን ብኸምዚ ተመሳሳሊ ውጽኢት ከም ዝገደፋ ይዝከር። ኣብ መበል 53 ደቂቕ ኣከፋፋሊ ማንቸስተር ዩናይትድ ዝነበረ ቶም ክለቨርለይ ብዘመዝገባ ሸቶ ዝተነቓቕሐትን ጸወታ ክዛዘም 9 ደቂቕ ተርፎ ሮቤርቶ ፐሬራ ናብ ሸቶ ብዝለወጣ ፍጹም ቅላዕ ርእሳ ዘቕንዐትን ዋትፎርድ ኣብ ሓደ ጸወታ ፕሪምየር ሊግ ኣብ ውሽጢ 90 ደቂቕ ክብረ ወሰን ክለብ ኮይኑ ዝተመዝገበ 31 ቅላዓት ኣብ ሸቶ እያ ኣካይዳ። 23 ካብአን ድሕሪ ዕረፍቲ እየን ተሰሪሐን። እዚ ዘመልክተና እንተሎ፣ መዝገብ ኦፕታ ኣብ 2003 ካብ ዝጅምር ንደሓር ስታስቲካሊ ዝኸፍአ ትርኢት ምክልኻል ብጋነርስ ዝቐረበሉ ጸወታ ትማሊ ምንባሩ እዩ። ብዝኾነ፣ እዚ ናይ 2-2 ውጽኢት ንኣርሰናል ኣብ ሰሌዳ ፕሪምየር ሊግ ናብ ላዕለዎት ኣርባዕተ ደረጃ ካብ ምድያብ ኣሰናኺሉ ኣብ ዘላቶ ሻውዓይ ደረጃ ከጽንሓ እንከሎ፣ ዓወት ዘይረኣየት ዘላ ዋትፎርድ ድማ ብክልተ ነጥቢ ኣብ ታሕቲ ትርከብ። ማዕረ ቶተንሃም፣ ማን ዩናይትድ፣ ሌስተርን ቸልሲን ሸሞንተ ነጥቢ ዘለዋ ኣርሰናል ካብ መራሒት ሊቨርፑል ፍልልያ ናይ ሸውዓተ ነጥቢ እዩ። ትማሊ ቅድሚ ኣርሰናል ንኤቨርተን ዓዲማ ዝተጻወተት ቦርንማውዝ ሪያን ፍሬዘርን ካሊም ዊልሰን ክልተ ሸቶታት ናብ ዘቑጸሩሉ 3-1 ተዓዊታ። እንግሊዛዊ ኣጥቃዓይ ዊልሰን ድሕሪ ወርሒ ጥሪ ኣብ ስታዲየም ቪታሊቲ ንፈለማ ግዜኡ እዩ ናይ ፕሪምየር ሊግ ሸቶታት ከመዝግብ ተራእዩ። ቅድሚ እተን ኣብ ካልኣይ እብረ ብናይ 5 ደቂቕ ፍልልይ ዝተመዝገባ ንኤቨርተን ናብ ስዕረት ዘምርሓኣ ክልተ ሸቶታት፣ ዶሚኒክ ካልቨርት ሎዊን ካብ መጋቢት ንዘሎ ግዜ ቀዳመይቲ ናይ ሊግ ሸቶኡ ዝሰርሐ ተጻዋታይ ኤቨርተን ነይሩ። ኣሮን ራምስዴል ኣብዚ ግጥም ብዝረኣዮ ብቕዓት ብሉጽ ኮይኑ ዝወዓለ እዩ። እዚ ሓድሽ ቀዳማይ ምርጫ ቦርንማውዝ ዝኾነ ሓላው ልዳት ንዝሓለፈ ወቕቲ ኣብ ሊግ ዋን ምስ ዊምብልደን እዩ ኣሕሊፍዎ። ዓላሚ ቦርንማውዝ ኤድ ሆው ንዓወት ጋንትኡ ኣብ ልዕሊ ኤቨርተን ዓቢ ኣጋጣሚ ናይዚ ወቕትና ክብል ገሊጽዎ። ቦርንማውዝ ኣንጻር ሌስተርን ማንቸስተር ሲቲን ንዘሰላሰለተን ክልተ ጸወታታት ከሲራተን እያ። የግዳስ እዚ ኣብ ሜዳኣ ዘመዝገበቶ ፋልማያ ዓወት ንላዕሊ ኣደይቡ ድሕሪ ኣርሰናል ክትስራዕ ኣኽኢልዋ ኣሎ። ተዓዳሚት ኤቨርተን ኣብ ልዕሊ ቦርንማውዝ ዓወት እንተተመዝግብ ልዕሊ ቶተንሃም፣ ማንቸስተር ዩናይትድ፣ ቸልሲን ኣርሰናልን ናብ ሳልሳይ ተርታ ምሓኾረት። እዛ ክለብ ምብዝሑ ክንድቲ ኣብ ዝሓለፈ 13 ናይ ፕሪምየር ሊግ መደባታ ዝነበረ ምዃኑ እዩ። ኣብዚ ዝሓለፈ ሰለስተ ጸወታታት ሊግ ሸውዓተ ሸቶታት ተመዝጊብዋ ኣሎ። ኢጣልያዊት ክለብ ሮማ ኣብ ሜዳኣ ብማራኺ ኣገባብ ንኦሳሱና 4-2 ኣብ ዝሰዓረትሉ ናይ ትማሊ ጸወታ ሄንሪክ ምኪታርያን ሸቶ ናይ ምምዝጋብ ሕሳቡ ከፊቱ። እዚ ኣብ መስኮት ምስግጋር ክረምቲ ብመልክዕ ልቓሕ ካብ ኣርሰናል ዝተዘዋወረ ወዲ 30 ዓመት ተጻዋታይ ኣብ ስታዲየም ኦሎምፒኮ ፋልማይ ተሳትፎኡ ንሮማ ኣብ ዘካየደሉ እዩ ሸቶ ምጽሓፍ ዝጅምር ዘሎ። ብሪያን ክሪስታንት፣ ኤዲን ዜኮን ጃስቲን ክላይቨርትን ሰኪዐት መጋጥምቶም ኣብ ዝደፈርሉ ሚክታርያን ንሳልሰይቲ ሸቶ ሮማ ኣቑጺሩ። ነዚ ኣርሜንያዊ ተጻዋታይ ድንቂ ኣጀማምራ ኣብ ዝረኣየትሉ ምሸት ሰለስተ ነጥቢ ዝሓፈሰት ሮማ፣ እዚ ዓወት ኣብ ሴሪኣ ናብ ሻምናይ ቦታ ክወስዳ እንከሎ፣ ካብታ ብኣንቶኒ ኮንተ ትስልጥን መራሒት ዘላ መወዳድርታ ኢንተር ሚላን ብኣርባዕተ ነጥቢ ድሒራ ኣላ። ንምኪታርያን ኣብ ማንቸስተር ዩናይትድ ወዲ ጋንትኡ ዝነበረ ክሪስ ስሞሊን ንሓዳስ ጋንትኡ ሮማ ኣብ ተቐያሪ መንበር ኣይቀረበን። ሊዮነል ሜሲ ንኤርነስቶ ቫልቨርደ ኣፈሲሁ። ቅድሚ እዚ ምስ ቦሩስያ ዶርትመንድ ዘካይድዎ ናይ ቻምፒየንስ ሊግ ጸወትኦም ካብ መጉዳእቲ ሓውዩ ናብ ልምምድ ተመሊሱ ኣሎ። እዚ ሞተር ባርሴሎና ቅድሚ ሒደት መዓልታት ምጅማር እዚ ዓመተ ውድድር ድሕሪ ዘጋጠሞ መጉዳእቲ ክሳብ ሎሚ ኣብ ጸወታ ዘይምቕልቃሉ ዝፍለጥ እዩ። እዛ ዓባይ ካታላንያዊት ክለብ እዚ ወዲ 32 ተጻዋታይ ቅድሚ ናይ ጀርመን መገሻኣ ምምላሱ እኳ እንተሓበረት ንጸወታ ድልዊ ምህላው ግን ኣየረጋገጸትን ኣላ። መሲ ሙሉእ ብሙሉእ ንምሕዋይ ንዝሓለፈ ሒደት ሳምንቲ ካብ ቀዳመይቲ ጋንታ ባርሴሎና ርሒቑ እዩ ጸኒሑ። ይኹን እምበር ሕጂ ደገፍቲ ባርሴሎና ስእሊ ናይዚ ኣርጀንቲናዊ ኣብ ልምምድ ብምርኣይ ክፍስሁ እዮም። ብምሕዋዩ ጥራይ ዘይኮነስ ብቐዳም ንዝተሰምዐ ናብ ክለብ ኢንተር ሚያሚ ክኣቱ እዩ ዝብል ጽንጽንታ ኣብ ግምት ብምእታው እዩ። ጋዜጣ ዘ ሳን ኣብ ገጻታ ብዘስፈረቶ ሓበሬታ፣ ዴቪድ ቤካም ንሊዮነል መሲ ኣብ ዝመጽእ ወቕቲ ናብ ዝውንና ክለቡ ሚያሚ ንምስግጋር ክፍትን ምስ ኣቦኡ ንመሲ ጆርጅ ንምምያጥ ልኡኹ ናብ ለንደን ሰዲዱ ኣሎ። ብቐዳም መሲ ክፋል ጸወታ ሰሉስ ምሸት ክኸውን ድዩ ኣይክኸውንን ብሕጂ ዝረአ ኮይኑ፣ ቫልቨርደ ኩነታቱ ርእዩ ንምእታው ክውስን ከም ዝኽእል ይግመት። ባርሴሎና እንተላይ ዑስማን ደምበለ ብሰንበት ምስ ቀዳመይቲ ጋንታ ልምምድ ምግባሩ ኣፍሊጣ ኣላ። ድልውነቱ ምስ ናይ መሲ ብምንጽጻር ግን ዝስለፈሉ ተኽእሎ ትሑት ከም ዘሎ ተሓቢሩ። ትማሊ ሰንበት ኣብ ኮፐንሃገን ኣብ ዝተኣንገደ ውድድር ጽርግያ ፍርቂ ማራቶን ዓለም ኣትሌት ጀፍሪ ካሞሮር ን13.1 ማይልስ ብ58 ደቂቕን 01 ካልኢትን ክብረ ወሰን ሰይሩ። እዚ ወዲ 26 ዓመት ኬንያዊ ኣትሌት ነቲ ዝሓለፈ ዓመት ኣብ ቫለንስያ ብወዲ ሃገሩ ኣብርሃም ኪፕታም ተታሒዙ ዝጸንሐ ናይ 58.18 ግዜ ክብረ ወሰን ዓለም ትማሊ ኣብ ርእሰ ከተማ ዳኒሽ ብ17 ካልኢት ብምምሕያሽ እዩ ነዚ ክብሪ ክላበስ በቒዑ። ጀፍሪ ካሞሮር ኣብዚ ደረጃ ወርቂ ያፍ ዘለዎ ናይ ጽርግያ ውድድር ንመወዳድርቱ ካልኣይ ዝኣተወ ኬንያዊ በርናርድ ኪፕኮሪርን ሳልሳይ ዝወጸ ኢትዮጵያዊ ብርሃኑ ወንድሙ ጸጉን ብ75 ካልኢታት ቀዲምዎም ሕንጻጽ ረጊጹ። ነዚ ክብረ ወሰን ክሰብር ዕላማ ዝነበሮ ካሞሮር ንካልኣይ እብረ እዚ ውድድር ብዘይ ዝኾነ ሰብ ናይ ካምፓኒ ብምሽፋን ብዘይ ኣቀላጠፍቲ ፔስ ሜከርስ ባዕሉ እዩ ነዚ ዓወት እዚ ክፍጽም ዝኸኣለ። ኣብ ናይ ደቂ ኣንስትዮ ውድድር ዝተሰብረ ክብረ ወሰን ኣይንበር ደኣ እምበር ዝቐረበ ግዜ ተሃሪሙ እዩ። ኢትዮጵያዊት ኣትሌት ብርሃን ዲባባ ንኬንያዊት መወዳድርታ ኢቫሊን ቺርቺር ብ25 ካልኢት ቀዲማ ብ1 ሰዓትን 05 ደቂቕን 57 ካልኢትን ተዓዋቲት ኮይና። ካልእ ኬንያዊት ዶርካስ ትዊቶክ ድማ ሳልሰይቲ ወፂኣ። ኣርሰናል ብናይ ገዛእ ርእሳ ብቕዓት ክትጻወት ኣለዋ ክብል ርእይትኡ ዝሃበ ሮቢን ቫን ፐርሲ፣ ኣሰልጣንያ ኡናይ ኢምሪ ናይ ባዕሉ ቅዲ ከማዕብልን ንያንጻርካ ተዋሂድካ ምኻድ ከቋርጽን ከም ዘለዎ የጠንቅቕ። ኢምሪ ከም ኣሰልጣኒ ኣርሰናል ኣመና ዘይንጡፍ ከም ዘሎ ዝጠቐሰ እዚ ናይ ቅድም ኣጥቃያ ብዛዕባ መጋጥምቱ ምሒር ምጭናቕ ክገድፎ ከም ዘለዎ ይደሊ። ኢምሪ ኣብዚ ናይ ካልኣይ ዓመተ ውድድሩ ኣብ ኢመሬትስ በብዓይነቱ ተቐያያሪ ኣጀማምራ ከም ዘርኣየ ብክኢላታት ይትንተን። ዛጊት ካብ ሓሙሽተ ጸወታታቶም ኣብ ክልተ ተዓዊቶም። እምበኣር ቫን ፐርሲ ጋንታ ናይዚ ዓላሚ ዝያዳ በቲ ናታ ሓይሊ ክትጻወት ከም ዘድልያ እዩ ዝሓስብ። ኣብ እንግሊዝ ኣሰልጣኒ ናይ ዝለዓለ ሽዱሽተ ጋንታታት እንተኾንካ ብናይ ገዛእ ርእስኻ ብቕዓትን ተጻወትትኻ ብዘለዎም ብልጫን ኢኻ ክትጻወት ዘለካ መስለኒ። ኣሰልጣኒ ላዕለዎት ሽዱሽተ ክለባት እንግሊዝ ኣብ ዝኾንካሉ ገንዘብ፣ ተጻወትቲ፣ ስታድዩም፣ ደገፍቲ፣ ኮታ ኩሉ ነገር ኣለካ። ስለዚ ይብል ቫን ፐርሲ ንስፖርትስ ሜይል። ንሱ ኣስዒቡ ምስ ሊቨርፑልን ሲቲን እንተኣነጻጺርኩም ንሳተን 80% ብናይ ባዕለን ፍልስፍናን መንገድን እየን ዝጻወታ ዘለዋ። ኣርሰናል ከኣ ነዚ ብዝያዳ ክትገብሮ ትኽእል እያ፣ ግን ከምኡ የላን። እዚ ምዕሩይነት እዚ ኣብታ ጋንታ ኣሎ ኢለ ኣይሓስብን። ኣብ ዝረኣኽዎ ተመርኪሰ እየ ዝዛረብ ዘለኹ። ንኣብነት ኣብቲ ዝዓበየ ጸወታ ኣንጻር ሊቨርፑል ንዘካየደቶ ምልስ ኢልና ንዘክር። ድሕሪ ምባል ብርእይቶይ ኢምሪ ነዛ ጋንታ እምብዛ ብናይ መጋጥምቲ እዩ ዘዋድዳ ዘሎ። እዚ ኸኣ ኣሰልጣኒ ኣርሰናል እንተኾንካ ክትገብሮ ዘይግብኣካ እዩ ክብል ይውስኽ። እዚ ናይ ቅድም ኣጥቃዓይ ኣርሰናልን ሆላንድን ንኻልእ ብዝምልከት ንቨንገር ክገልጾ ኣብ ዝተሓተተሉ እቲ ብዛዕባ ኣርሰን ቨንገር ናይ ብሓቂ ክፈትዎ ዝገበሮ ነገር ፍልስፍንኡ ምዃኑ ገሊጹ። ከምዚ ሕጂ ንፐፕን ሲቲን ትርእይዎም ዘለኹም ናይ ቨንገር ጋንታ ካብ ናይ ባዕሉ ፍልስፍና እያ ትጻወት። ብተመሳሳሊ ከም ብዝተፈለየ ቅዲ የርገን ክሎፕ ምስ ሊቨርፑል ማለት እዩ ኢሉ። ቨንገር ኣብ ባዕላዊ ፍልስፍንኡ ወትሩ ንኸተጥቅዕ ብእወታ ክትጻወት፣ ኩዕሶ ተቐባቢልካ ክትሃንጽ፣ ክትፈጥርን ብሓደ ክትጻወትን ከም ዝደሊ ብምግላጽ ድማ ገለ ሰባት ብዋንጫ ዘይምውሳድ ጥራይ ንብቕዓቱ ክፈርድዎ ምርኣይ ከም ዘይሰማምዓሉ እናነገረ ንሱ ወናኒ ሓያል ፍልስፍና ጸወታ እዩ ክብል ኣብ ልዕሊ እቲ ን8 ዓመት ዝኣክል ዘሰልጠኖ ፈረንሳዊ ቨንገር ዘለዎ ኣድናቖት ይዛረብ። ዝኸበርኩም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።